ጥዕና ሃበለይ፣ ከመይ ጸንሑ ክቡራት ተመልከትቲ ቴሌቪዥን ድምፂ ወያነ ትግራይ? ዕለታዊ ዜናታት እንሆ። ሓየት ሰራዊት ትግራይ ብዓወት ንቕድሚት ይምርሽ ከም ዘሎን ንታሪኻዊት ከተማ ላሊበላ ድማ ከም ዝተቖጻጸረን ተገሊጹ። ሓያሎ መራኸብቲ ሓፋሽ ዓለምና ሓየት ሰራዊት ትግራይ ይሓፍሶም ዘሎ ዓወታት ብናእዳ እናጸብጸቡ እንትኾኑ፣ ትማሊ ድማ ንቢቢሲ ሓዊሱ ብሰበር ዜናኦም ጅግና ሰራዊት ትግራይ ኣብ ክልል ኣምሓራ ትርከብ ታሪኻዊት ከተማ ላሊበላ ከም ዝተቖጻጸረ ኣፍሊጦም ኣለዉ። ሓየት ሰራዊት ትግራይ ብዓወት ተጸንቢሉ ናብ ከተማ ላሊበላ ከም ዝኣተወ ንምኽትል ከንቲባ እታ ከተማ ማንደፍሮ ታደሰ ብምጽራሕ ቢቢሲ ሓቢሩ ኣሎ። ሓየት ሰራዊት ትግራይ ብወፍሪ ኣሉላ ኣባነጋ ንዓምባኾ ሰራዊት ፋሽስት ኣብይ ኣሕመድ ብምድምሳስ ንከተማ መቐለ ሓዊሱ ዝበዝሑ ከባቢታት ትግራይ ሓራ ድሕሪ ምውፅኡ፣ ወፍሪ ኣዴታት ትግራይ ኢሉ ዝሰየሞ ቀጻሊ ወፍሪ ብምክያድ ደቡባዊ ትግራይ ካብ ወረርቲ ሙሉእ ንሙሉእ ሓራ ከም ዘውፀን ናብ ጎረባብቲ ክልላት ዓፋርን ኣምሓራን ብምዝላቕ ድማ ወታደራዊ ዓቕሚ ጸላእቲ ዘልምስ ስርሒታት ከም ዝፈጸመን ይዝከር እዩ። ፋሽስት ኣብይ ኣሕመድ ብሰንኪ ዝፈጠሮ ዝተፈላለዩ ጸገማት ኣብ ትግራይ ካብ ዘድሊ ሰብኣዊ ሓገዝ ዛጊድ 10 ሚእታዊ ጥራሕ ከም ዝቐረበ ተሓቢሩ ኣሎ። ኣመሓዳሪት ትካል ተራድኦ ንዓለም ለኸ ልምዓት ኣሜሪካ ዩኤስኤይድ ሰማንታ ፓወር ትማሊ ኣብ ኢትዮጵያ ዑደት እንተካይዳ፣ ኣብ ውሽጢ ሓደ ወርሒ ረድኤት ዝጸዓና 1500 መኻይን ናብ ትግራይ ክኣትዋ ከም ዝነበረን ብጭቡጥ ግና ክሳብ መወዳእታ እዚ ሒዝናዮ ዘለና ወርሒ ሓምለ ሰብኣዊ ሓገዝ ዝሓዛ 153 መኻይን ጥራሕ ናብ ትግራይ ከም ዝኣተዋ ሓቢረን ኣለዋ። ፋሽስት ኣብይ ኣሕመድ ሰብኣዊ ሓገዝ ናብ ትግራይ ከይኣቱ ዝተፈላለዩ ጸገማት ጸጥታን ቢሮክራሲያዊ ዕንቅፋታትን ክፈጥር ከም ዝጸንሐን እተን ኣመሓዳሪት ከም ዝገለጻ ኣህራም ዝተባህለ ማዕከን ዜና ሓቢሩ ኣሎ። ምምሕዳር ጆ ባይደን ሰብኣዊ ሓገዝ ናብ ትግራይ ከይኣቱ ዝተፈላለዩ ዕንቅፋት ኣብ ልዕሊ ይፈጥር ዘሎ ፋሽስት ኣብይ ኣሕመድ ጸቕጢ ንኸንብራ ንሰማንታ ፓወር ናብ ኢትዮጵያ ከም ዝለኣኸን ይፍለጥ እዩ። ኣብ ተመሳሳሊ ዜና፣ ኣመሓዳሪት ትካል ተራድኦ ንዓለም ለኸ ልምዓት ኣሜሪካ ማለት እውን ዩኤስኤይድ ፋሽስት ኣብይ ኣሕመድ ንህዝቢ ትግራይ ዘካፍኡ ሓደገኛ ኣገላልጻታት ካብ ምጥቃም ንክቑጠብ ኣጠንቂቐን ኣለዋ። ኣመሓዳሪት ዩኤስኤይድ ሰማንታ ፓወር ጉጅለ ፋሽስት ኣብይ ኣሕመድ ዓሌታዊ ጎንፂ ዘለዓዕሉ ቃላት ምጥቃም ሓደገኛ ከም ዝኾነን በዚ ድማ ከም ዝተሻቐላን ንሰበ ስልጣናት እቲ ጉጅለ ከም ዝሓበራሎም ገሊጸን ኣለዋ። እተን ኣመሓዳሪት ሰብኣዊ ክብሪ ዝቕንጥጥ ዘረባ ወጥሪ ዘጋድድን ብዙሕ ግዘ ድማ ዓሌት መሰረት ዝገበሩ ግፍዕታት ክፍጽሙ ዘለዓዕልን እዩ ከም ዝበላ ቢቢሲ ጸብጺቡ ኣሎ። ጉጅለ ፋሽስት ኣብዚ ሕዚ እዋን ኣብ ዝተፈላለዩ ከባቢታት ኢትዮጵያ ኣብ ልዕሊ ተወለድቲ ትግራይ ጅምላዊ ማእሰርቲ ይፍጽም ከም ዘሎ እቲ ዜና ኣመልኪቱ ኣሎ። ፋሽስት ኣብይ ኣሕመድ ምምሕዳር ጆ ባይደን ነቲ ሰብኣዊ ሓገዝ ናብ ትግራይ ከይኣቱ ዝተፈላለዩ ዕንቅፋታት ኣብ ልዕሊ ይፈጥር ዘሎ ጸቕጢ ንኸንብራ ንሰማንታ ፓወር ናብ ኢትዮጵያ ከም ዝለኣኸን ሕዚ እውን ዝዝከር ዜና እዩ። ኣብ ዝባንና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት እየ ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሊ ክንስዕሮም ኢና። ኩል ግዜ ከዓ ትግራዋይነት እናተኮልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ህልኹ ኢድ ንምሃብ እውን እኮ ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። ንሳቶም ናይ ኣቦኦም ይገብሩ፣ ኣንሕና ኸዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ኣብ መወዳእታ፣ ኣብ ወጻኢ ሃገራት ዝርከቡ ደገፍቲ ፋሽስት ኣብይ ኣሕመድ ኣብ ልዕሊ ተጋሩ ዲያስፖራ ምፍርራሕ ከም ዝፍጽሙ ተሓቢሩ። ኣብ ወጻኢ ሃገራት ዝርከቡ ደገፍቲ ጉጅለ ፋሽስት ኣብይ ኣሕመድ ኣብ ልዕሊ ተጋሩ ዲያስፖራ ምፍርራሕ ከም ዝፍጽሙ ክሳብ ቀረባ እዋን ኣብ ኣሜሪካ ምኽትል ኣምባሳደር ንዝነበሩ፣ ደሓር ግና ፋሽስት ጉጅለ ኣብ ልዕሊ ህዝቢ ትግራይ ዝፍጽሞ ምጽናት ዓሌት ብምቅዋም ነቲ ስርዓት ራሕሪሖም ንዝወጹ ኣይተ ብርሃነ ኪዳነ ማርያም ብምጽራሕ ስፓይቶክ ዝተባህለ ማዕከን ዜና ኣሜሪካ ጸብጺቡ ኣሎ። ኣይተ ብርሃነ ኣብቲ ዝነብሩሉ ከተማ ኣብ ዝተፈላለዩ ክልተ ኣጋጣሚታት ደገፍቲ ፋሽስት ኣብይ ኣሕመድ ከም ዝጸረፍዎም ሓቢሮም ኣለዉ። ካልኦት ተጋሩ እውን ብደገፍቲ ፋሽስት ኣብይ ኣሕመድ ምፍርራሕን ጸርፍን ከም ዝበጽሖም እቲ ሓበሬታ ኣመልኪቱ ኣሎ። ካብቶም ወገናት ተቓለስቲ ተጋሩ ዲያስፖራ ሓንቲ ዝኾነት መዓዛ ግደይ ኣብቲ ዝሓለፈ ወርሒ ሚያዝያ ሓደ ደጋፊ ፋሽስት ኣብይ ኣሕመድ ኣብ ከተማ ሎስ ኣንጀሎስ ሽጉጥ ከም ዝዓመረላን ንሳ ድማ ብዛዕባ እቲ ኩነታት ንፖሊስ ስለ ዘፍለጠት እቲ ጉዳይ ኣብ ቤት ፍርዲ ከም ዝበጽሐን ኣፍሊጣ ኣላ። መዓዛ ብደገፍቲ ፋሽስት ኣብይ ብዙሕ ምፍርራሕን ምድሃልን ብመንገዲ ኢንተርኔት ከም ዝበጽሓ እውን ገሊጻ ኣላ። ጉጅለ ፋሽስት ኣብይ ኣሕመድ ግሁድ ዓለም ዘየለዉ ከም ጆርጅ ቦልተን ዝበሉ ውልቀ ሰባት እናተጠቐመ ጸብጻባት ሓሶትን ምድንጋርን ኣብ ምዝርጋሕ ከም ዝውዕል እቲ ዜና ወሲኹ ሓቢሩ ኣሎ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜናታትና እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊንና ክንፍለየኩም። ሃለዋትናን ድሕንነትናን ብቕልፅምና። ትግራይ ትስዕር። ሰላም።